ኣብ ህይወትካ ብጣዕሚ ዘፍርሐካ ነገር እንታይ እዩ? ሓደገኛ ትብሎ ሰብ ከመይ ዓይነት ዝኾነ ሰብ እዩ ሓደገኛ ኢልካ ትወስዶ? እቲ ሰናይ ዘይኮነ ቅንኢ። ሕስድና። ሕስድና ዋላ ንበሎ። ከምኡ ዓይነት ሓደገኛ እዩ። ምንታይ ሓደጋ ክውድቐካ ክብል ኣይትፈልጥን። ኣብዚ ግዜ እዚ ብጣዕሚ ክትርእዮ ትደልዮ ነገር እንታይ? ገጽ ኣደይ። ጓልን ወድን ቤስት ፍሬንድስ ክኾኑ ይኽእሉ ዶ? እዚ ሕቶ ንዓኻ ትኾን ዶ ኣይትኾን ኣይፈልጥን እየ፣ ግን ክሓተካ እየ። ኩሉ ግዜ ዕጹው ማዕጾ የለን። ሰከንድ ቻንስ ዘይብሉ መድረኽ ከኣ የለን። ኩሉ ግዜ ሰከንድ፣ ብዓብዩ ህይወት ካልኣይ ዕድል ሂባትና ኣላ። ሕርቕ ትብለሉ መዓልቲ፣ ጽልምት ዝብለካ መዓልታት ኣሎ። ሓደ ሓደ ግዜ ዋላ ኣብ ከባቢኻ ካብ ሰብካ ትብሎ፣ ካብ እቲ ናተይ ትብሎ እውን ተስፋ ትስእነሉ መዓልታት ክህሉ ይኽእል። ከም ሰብ ኣነ ክርእየካ ከለኹ ንኣብነት ኤሳው ከመይ ዓይነት ሰብ ኮይኑ ይስምዓካ ተባሂለ እንተዝሕተት ሓራቕ ኮይንካ ትስምዓኒ ዲኻ? ማዕርነት ትኣምን ዲኻ? ከም ኣጋጣሚ ኮይና እስራኤልን ደቂ ሓንቲ ዓዲ እዮም። ልክዕ። ማዘረይ ከዓ ጓል ሓንቲ። ኣነ ብጀካኺ ረዳኢ ዘይብለይ ንበይነይ፣ ኣነ ንበይነይ፣ ኣነ ንበይነይ፣ ፍቕረይ ስኢነያ ኣለኹ ንበይነይ።